ገና ጓል 17 ዓመት ከላ እዩ ዝፈልጣ። ኣብ ስደት እዮም ተራኺቦም በጋጣሚ ማለት እዩ። ሌላኦም ዓሚቕን ብምሒር ምቅርራብ ሓደ ገዛ ይጥርነፉ። ብደገ ንዝሪኦም ሰብኣይን ሰበይትን ወይ ከም ፍቑራት ጥራሕ እዩ ዝሓስቦም። ይኹን እምበር ንፈውሲ ምሓላው ካብ ብኻልእ ዓይኒ ጠሚቱ ኣይፈልጥን። ብጀክኦም ፈጣሪ ንሳን ግና ካልእ ክኣምን ዝኽእል ሰብ የለን። ኣብ ሓደ ገዛ እንዳተቐመጡስ እሞ ኣብ ሓንቲ ክፍሊ ገለ ዘየለ ዘይእመን እዮም ዝብሉ። ይእመኑ ኣይእመኑ ግና እቲ ሓቂ ንሱ እዩ። ከም ሰብ እንተርፎ ክሓልየላ ጽቡቓ ክምነን ዋላ ሓደ ብጌጋ ሓሲቡ ኣይፈልጥን። ንሳ እውን ከም ሓወይ ዝርእዮ ኢላ እያ ኣብ ዝኾነ ኣጋጣሚ ትዛረብ። ብኸምዚ ጓል 17 ተላልዮም ጓል 19 ብሓንሳብ ክቕመጡ ጀሚሮም። ጓል 23 ዓመት ኮይና እያ ብድምሩ። ከባቢ 6 ዓመት ይፋለጡ። ዝበዝሐ ግዜ እውን ብሓባር እዮም ተቐሚጦም። ንፉዕ ስለ ዝኾነ ስራሕ ይኣቱ። ኣብ ደገ ዘሎ ኣሕዋቱ እውን ይሕግዝዎ እዮም። ግዲ ሓቂ ሰሪሑ ስለ ዝኣቱ ካብኦም ዝጽበዮ ነገር የለን። እንተኾይኑሉ ዓቕሙ ዘፍቀዶ ኣዋሓይሉ መለእለሉ ናቱ ገለ ነገር ክኸፍት እዩ ብሓጉም። ንሳ እውን ብወገና ሓሙሽተ ኣሕዋት እዮም ኣብ ኤውሮጳን ኣሜሪካን እስራኤል ዘለዉ። ነፍሲ ወከፎም ድማ ወርሒ መጺኦም ይሰዱላ። ናይ ኩሎም ተደማሚሩ ከየጋነንካ ልዕሊ ናይ ገሊኦም ኣሕዋታ ደሞዝ በልዎም። ብሕጽር ዝበለ ክሽረፍ ከሎ ኣሽሓት እዩ። ቅድሚ ነቲ ወዲ ገዝኣ ምልላያ ሻሕሻሕ እዩ። ዕድመ ኣብ ግምት የእቲኻ እውን ተገናዝብ ኣይነበረትን። ምስኡ ካብ ትላለ ግና መስመር ሒዝያ። ኣብ ሃገርገር ዝብል ገዛ ናይ ክልቲኦም ገንዘብ ገይሮም ክነብሩ ምስ ከኣሉ ይኹን እምበር ገጅፍ ገዛ ናይ ዝተኻረኻ ዘይኮነ ናይ ዝገዛእኻ ስለ ዝብል ገንዘብ ኣብ ዘይኸውን ከባኽን ኣይደለን እዩ። ምስኡ ካብ ትላለ ክትልብምን ኣርሒቓ ክትጥምት ጀሚራ እያ። ከምቲ ዝሓልየላ ብጣዕሚ ካብ መጠን ላዕሊ እያ ትሓልየሉ። ሰሪሑ ክመጽእ ከሎ ቡና ኣቀራሪባ ጸብሓ ኣዳልያ ብስነ ስርዓት ትቕበሉ። ኣብ ዝኾነ ኣጋጣሚ ብዛዕባኡ ኣልዒሎም ክዛረቡ ክትሰምዕ ከላ ሃራስ ነብሪ እያ ትቕየር። ከምቲ ንጽቡቓ ዝሓስብ ወትሩ ንጽቡቑ ከም ዝሓሰበት እያ። ዝሪኦም እውን ፍቑራት እንተበለ ኣይተሓዘሉን እዩ። ፍቑራት ከማን ኣይገልጾምን እዩ። ንሱ ኣብ ግዜ ዕረፍቱ ዝበዝሐ ግዜ ምስኣ እዩ ዝዘናጋዕ፣ ሻሂ ዝሰቲ። ንሳ እውን ብጀክኡ ምስ ካልእ ሰብ ዝኽየድ ኮይኑ ኣይስምዓን እዩ። ብገለ ኣጋጣሚ ምስ ዘምሲ ኣቤት ትሻቐሎ ትኾኖ ኣደ በልዋ። ክሳብ መጺኡ ዝበልዕ በሊዑ ዝድቅስ ፈጺማ ፈጺማ ኣይትቅስን እያ። ክልተ ዓራት እዩ ኣብታ ግፍሕ ዝበለት ሓንቲ ክፍሊ ዘሎ። ክበልዕ እንተለዎ በሊዑ ድማ ሰላሕ ኢሉ ይድቅስ። ህይወቶም ከምዚ ነይሩ። ሓደ መዓልቲ ሓዋ ዝለኣኾም ካብ ኤውሮጳ መልእኽቲ ሒዙላ ይረኽባ። ወዲ ክሪኣን ክፈትዋን ሓደ እዩ ኮይኑ። ካልኣይ መዓልቲ ክረኽባ ከም ዝደሊ ሓቢሩ የፋንዋ። ብዙሕ ከይተገደሰት ሓራይ ኢላ ትፋኖ፣ ግን ድማ ተመሊሶም ይራኸቡ። ንሓዋ ዓርኩ እዩ። ሓፍተይ ክብል ይሰምዖ እዩ፣ ግን ድማ ብመልክዕ ኣይፈልጣን ነይሩ። ኣብ መልክዕ በጺሕኻ ዋላ እኳ ኩሉ ፈጣሪ ዝፈጠሮ ጽቡቕ እንተኾነ፣ ከም ሰብ መፍለዪ ዝተዋህበና ግን ኣሎ። ቀይሕ ጸሊም፣ ነዊሕ ሓጺር፣ ገጅፍ ቀጢን ገለ። መቸም ከም ሰብ ክትግለጽ እንተኾይና ጽብቕቲ ኣይኮነትን፣ ግን ድማ ጨው ዘለዋ ጓል እያ። ንኡ ግና ቀልጢፋ ኣብ ልቡ ኣትያ። ዘረባ ምብዛሕ ትርጉም የብሉን ብምባል እዩ ትኽ ብትኽ ንሓዳር ከም ዝደልያ ዝነገራ። ግዲ ሓቂ ኣብቲ ዘለዎ ሃገር ኤውሮጳ ንሱ ሰናፍ ኣይኮነን። ብስራሕ ይደራገምን በይኑ ይኹን ደኣ እምበር ጽቡቕ ናብራ ዝነብርን ነብሱ ድማ ዝፈልጠላ ሰብ እዩ። ብሕቶኡ ከይተገረመት ኣይተረፈትን። ኣይ ሰሙን ሳልስቲ ከምኡ ምባሉ ደንጽይዋ እዩ። ንሓዋ ብዛዕባኡ ጽቡቕ ጌራ ክተጻሪ ከም ትኽእል ዘሰክፍ ነገር ከም ዘይብሉ ሓቢሩ እዩ ዝተፋነዋ። ንወዲ ገዝኣ መጣፍእታ ከይዳ ምስ ነገረቶ፣ ጥዑይ ሰብ እንተኾይኑ ደኣ ጻዕዳ ይጽናሕኺ ኢልዋ። ወዲ ናብቲ ዝመጸላ ሃገር ምስ ኣበለ ንሓዋ ኣእሚኑ ቀጻሊ ክድውለላ ይጅምር። ሓዋ እውን ጽቡቕ ገይሩ ስለ ዝፈልጦ ፈጣሪ ተሓወሶ ክብል ሓጺር መልሲ ሂብዎ። ነዚ ዘረባ ከም ሓቦ ተሓንጊጡ ምሸት ምሸት ደውል ኮነ። ኣቤት ሰሓቕ ጸወታ። ኣብ መወዳእታ ግና ከም ዝበለት ነቲ ገባሪ ጽቡቓን ብጣዕሚ ዝሓልየላ ወዲ ገዝኣን ብጀካ ከም ሓፍትኻ ከም ዋላ ሓደ ርኢኻኒ ኣይትፈልጥን፣ ንመጀመርታ ግዜ ነዛ ቃል ዘውጽአት። እወ ኣይፈልጥን ክብል ይመሊሱላ። ደጊመ ክሓተካ ብኻልእ ርኢኻኒ ትፈልጥ ዶ ምስ በለቱ ወሪዱኒ ኣይፈልጥን በላ። ሕጂ እውን ካብ ልበይ ዝሓተካ ዘለኹ እዚ ኩሉ ሓልዮትካ ደኣ ካብ ምንታይ ዝነቐለ ክትብል ትስልሰሉ። ካብ ዋላ ሓደ ክሕግዘኪ ክሓልየልኪ ስለ ዝነበረኒ ጥራይ ይሓልየልኪ ነይረ። ንስኺ እኮ ከም ኣደ ኢኺ ትሓልይለይ፣ ስለዚ ማለት ጽቡቕ ምግባረይ ይረክብ ነይረ። ደሓር ከኣ ሓልዮተይ ከም ጽሩይ ዝኾነ ሕቡእ ዕላማ ዘይነበሮን እዩ። ብባህርየይ ድማ ንሰብ ፈትየ ክገብረሉ እምበር ካብ ሰብ ኣይጽበይን እየ። ተበላጺ ሰብ ግና ኣይፈቱን እየ። ንተበላጺ ዝኸውን ቦታ ድማ የብለይን። ተበላጺ ሰብ ኣብኣ እንከለኹ እየ ዝፈልጦ። ስለዚ ንግርሕናኺ ጥራሕ እየ ብቕኑዕ ልበይ መስመር ኣትሒዘዮ እሞ ስኽፍ ኣይበልኪ ምስ በላ፣ እሞ ብጀካ ከም ሓፍትኻ ከም ዋላ ሓደ ክትጥምተኒ ኣይደልን ኢኻ ምስ በለቶ፣ ክሳብ ሕጂ ኣብ ውሽጠይ ሓድሽ ነገር የለን። ሕቶኺ ንጹር እዩ። ምድግጋም ኣየድልዮን እዩ። መልሰይ እውን በሪሁልኪ ክኸውን ተስፋ ይገብር ክብል እዩ መሊሱላ። ካብታ መዓልቲ ንየው ዝኾነ ብዛዕባታት ኣዕሊላቶ ኣይትፈልጥን። ድሕሪ ክንደይ እውን ምስቲ ካብ ኤውሮጳ ዝመጸ ተመርዓወት እሞ ክሳብ ዝወስዳ ገዛ ፈለየት። ሽዑ ናይ ብሓቂ ክስምዖ ጀመረ። ብናፍቆት ተሳቐየ፣ ብፍቕራ እውን ተቓጸለ። ግን ዝግበር ነገር የለን። ድሕሪ ማይ ናብ በዓቲ ኮይኑ ነገሩ ንኸይረኽባ ምስ ነብሱ ቃል ኣተወ። ህልው ዝሓገያ ጓል ቡግ ኣቢሉ መንጢሉ ወሰዳ። ንመወዳእታ ግዜ ቅድሚ ፕሮሰስ ሰሊጡ ኣብ ምኻዳ ሓደ መዓልቲ ድሕሪ ክንደይ ተራኸቡ። ሓቒፋ ሰዓመቶ። ሰዓመቶ ክበሃል ከሎ ኣብ ምዕጉርቲ እዩ። ንብዓት ፈርሽሐቶ። ናይ ወዲ ነገር ኮይኑ እምበር ውሕጅ እንተዘምስሎ ንሱ ከማን ኣይምስጸልአን። ኮፍ ምስ በሉ ንስኻስ ናይ ብሓቂ ኣይትፈትወንን ኔርካ ማለት ድዩ ክትብል ሓተተቶ። ቁስሉ ተጎድአ፣ ቀሓረ፣ ሕርር ኩምትር በለ። ሓቂ ዶ ክዛረብ በላ። ክሳብ ካባይ ትፍለይ ብኻልእ ዓይኒ ጠሚተኪ ኣይፈልጥን። ምስ ተፈለኺ ግና ዝኾንክዎ ባዕለይ ዝፈልጦ። ኣዚኺ ጽዕምትን ለባም መስተውዓሊ ሰብ ኢኺ። ናብራ ስደት ከም ዝፈኽሰኒ ካብ ዝገበሩ ሰባት ቁጽሪ ሓደ ትስርዒ ንስኺ ኢኺ። ብዝኾነ ጥዑይ ናብራን ሓዳርን ይምነየልኪ በላ ብሕዙን ዝተሰበረ መንፈስ። ትዝክር ዶ ደጋጊመ ክሓተካ ከም ካልእ ትጥምተኒ ዶ ክብለካ? ኣነ ካብ ዝፈትወካ ዓመታት እዩ ሓሊፉ። ግን ድማ ኣዝየ ካብ መጠን ንላዕሊ ስለ ዘኽብረካ ስለ ዝፈርሓካን ናይ ውሽጠይ ኣብ ውሽጠይ ገይረ ተጠንቂቐ ዝንቀሳቐስ ነይረ። እመን ኣይትእመን ዋላ ሓደ ዘይጎደለኒ ክንሰይ ምስ ስምዒተይ ግና ዓቢ ቃልሲ ዘካይድ ነይረ። ሽዑ እወ እንተትብለኒ ነይርካ፣ ብኻልእ ዓይኒ ይጥምተኪ ይፈትወኪ እንተትብለኒ ነይርካ ኩሉ ነገር ምስተወድአ ነይሩ። ግን ኣብ ልዕለኻ ዘለኒ ኣኽብሮት ንምርጫኻ ከኽብሮ ገዲዱኒ። ምስ ፍትወተይ ተፈሊካ። ህይወተይ መስመራ ክትሕዝን ንእስነት ኣጋጊ ጌጋ መንገዲ ካብ ምኻድ ዝከኣለካ ጌርካ እሞ ብጣዕሚ ዘመስግነካ። ውዕለትካ ንሓንቲ ካልኢት ትኹን ኣይርስዖን እየ። ፈጣሪ ምሳኻ ይኹን ብምባል ናይ ዓመታት ርክቦም ኣብዚ ኣብቅዐ። ንሳ ናብ ሰብኣያ ነፋሪት ሒዛ ኣበለት።